ሰላም ተኸታተልቲ መደብ ቀስቲ ድሕነት፣ ኣኣብ ዘለኹሞ ሰላምን ጥዕናን እናተመነና፣ ከምቲ ብቐጻሊ ነዳልዎ ዘለና ሰሙናዊ ጸብጻባት ወይ ስታስቲካዊ ጸብጻብ ሓደጋታት ብደረጃ ሃገርን ዞባታትን ሒዝናልኩም ቀሪብና ኣሎና። ብደረጃ ሃገር ኣብ ዝሓለፈ ሰሙን ካብ ዕለት 9 ክሳብ ዕለት 16 ዝነበረ ስታስቲካዊ ጸብጻብ ምስ እንዕዘቦ፣ ኣብ ደረጃ ሃገር ዝተመዝገበ ሓደጋታት 95 ሓደጋታት ነይርና። ዝሰዓበ መጠን ሞት ሓደ፣ ብደረጃ ሃገር ሓደ ሰብ ጥራይ እዩ ትንፋሱ ሓሊፉ ዘሎ። ዝሰዓበ ከቢድ መጉዳእቲ 22፣ ዝሰዓበ ፈኲስ መጉዳእቲ ድማ 50 ተመዝጊቡ ነይሩ ኣብ ዝሓለፈ። ምናልባት እቲ ደጋጠመ ሓደጋታት ምስ ናይ ዝሓለፈ ኣወዳዲርና ክንሪኦ እንተ ደኣ ክኢልና፣ ዝሓለፈ ሰሙን ዝነበረ ናይ 57 ሓደጋታት ጥራይ ነይርና። ሕጂ ግን ናብ 95 ክብ ኢሉ ንሪኦ ኣለና። ስለዚ ኣብዚ ሰሙን እዚ ብዙሕ ሓደጋታት ከም ዝተመዝገበ ክንዕዘብ ክኢልና ኣለና ማለት እዩ። ኣብዚ ዝያዳ ኣተኩሮ ሂብና ክንሪኦ ዘለና ነጥቢ እንታይ እዩ እንተ ደኣ ኢልና፣ ዝሰዓበ ከቢድ መጉዳእቲ 22፣ ዝሰዓበ ፈኲስ መጉዳእቲ 50 እንተ ደኣ ኮይኑ፣ ዋላ እውን እቲ ሞት ኣዝዩ ውሑድ እንተ ደኣ ሃለወ፣ ብሰንኪ እዚ መጉዳእቲ እዚ ኣብቲ ማሕበረ ቁጠባዊ ሽግራት ወሪዱ ዘሎ ክንዕቅኖ እውን ኣገዳሲ ይኸውን እዩ። ምኽንያቱ ብሰንኪ እዚ ሓደጋታት እዚ፣ ብሰንኪ እዚ መጉዳእቲ እዚ ኣብተን ስድራ ቤታት፣ ኣብተን እቶም ሓደጋ ዝወረዶም ኣካላት ዝኣልይዎም ስድራ ቤታት ወሪዱ ዘሎ ዕንወት ክሳዕ ክንደይ ሃሳይ ምዃኑ ክርድኣና ክኽእል ኣለዎ። ብኸምኡ ቀሚርና ክንሪኦ እውን ኣገዳሲ እዩ። ስለዚ ዓቢ ዕንወት ከም ዝወረደ ክርድኣና ክኽእል ኣለዎ ንምባል እየ። ኣብ ንብረት ዝወረደ ዕንወት ናብ ናቕፋ ቀሚርና ክንዕዘቦ እንተ ደኣ ክኢልና፣ ናይ ኣስታት ፍርቂ ሚልዮን ዝኣክል ዕንወት ኣብ ሓደ ሰሙን ጥራይ ክንርኢ ክኢልና ኣለና። ካብ ዕለት 9 ክሳብ ዕለት 16 ኣብ ዝነበረ እዋን ማለት እዩ። ብደረጃ ዞባታት ከ ከመይ ነይሩ? በብሓደ ክንሪኦ እንተ ደኣ ኮይንና፣ ብዞባ ማእከል ምስ ንጅምር፣ ዝተመዝገበ ሓደጋታት 58 ነይሩ። ብሰንኪ እዚ ሓደጋታት ዝተመዝገበ ሞት ኣይነበረን ኣብ ሰሙን እዚ። ዝሰዓበ ከቢድ መጉዳእቲ ኣርባዕተ፣ ዝሰዓበ ፈኲስ መጉዳእቲ ድማ 13 ተመዝጊቡ ኣሎ ብዞባ ማእከል። ኣብ ንብረት ዝወረደ ዕንወት ምስ እንሪኦ ድማ 10,000 ናቕፋ ዝኣክል ዕንወት ክንርኢ ክኢልና ኣለና። ናብ ዞባ ደቡብ ገጽና ምስ እነብል ድማ ኣብ ዞባ ደቡብ ኣብ ዝሓለፈ ሰሙን 12 ሓደጋታት ተመዝጊቡ ኣሎ። ብሰንኪ እዚ 12 ሓደጋታት ኣብዚ እውን ዝሰዓበ መጠን ሞት የለን። ኣብ ዝሰዓበ ከቢድ መጉዳእቲ ግን ሓደ ነይሩ። ዝሰዓበ ፈኲስ መጉዳእቲ ሓደ። ኣብ ንብረት ዝወረደ ዕንወት ናብ ናቕፋ ቀሚርና ምስ እንዕዘቦ ድማ ናይ 156,325 ዝግመት ክሳራ ኣብ ዞባ ደቡብ ጥራይ ክንርኢ ክኢልና ኣለና። ኣብ ዞባ ዓንሰባ ዝተመዝገበ ሓደጋታት ክልተ እዩ ነይሩ። ብሰንኪ እዚ ክልተ ሓደጋታት ዝሰዓበ መጠን ሞት ኣይነበረን። ዝሰዓበ ከቢድ መጉዳእቲ ትሽዓተ፣ ዝሰዓበ ፈኲስ መጉዳእቲ ድማ 10 ነይርና። ኣብ ንብረት ዝወረደ ዕንወት ድማ ኣይነበረን፣ ብዜሮ ሓሊፍናዮ ኣለና ማለት እዩ። ኣብ ዞባ ጋሽ ባርካ ዝነበረ ስታስቲካዊ ጸብጻብ ከመይ እዩ ዝመስል ክንሪኦ እንተ ደኣ ክኢልና እውን፣ ኣብ ዝተመዝገበ ሓደጋ 19 ነይርና። ብሰንኩ ዝሰዓበ መጠን ሞት ሓደ፣ ብደረጃ ሃገር እውን ሓደ ሞት ጥራይ ተመዝጊቡ ዘሎ። እቲ ዝሰዓበ መጠን ሞት ኣብ ጋሽ ባርካ እዩ ተመዝጊቡ ኢና ንብል ዘለና ማለት እዩ። ዝሰዓበ ከቢድ መጉዳእቲ ሸውዓተ፣ ፈኲስ መጉዳእቲ 24። ኣብ ንብረት ዝወረደ ዕንወት ክንደይ ነይሩ እንተ ደኣ ኢልና ክንሪኦ ክኢልና እውን 227,700 ዝግመት ዕንወት ኣብ ንብረት ክንርኢ ክኢልና ኣለና። ናብ ዞባ ሰሜናዊ ቀይሕ ባሕሪ ተንቀሳቒስና ኣብኡ ዝነበረ ጸብጻብ ምስ እንዕዘብ ድማ ዝተመዝገበ ሓደጋ ኣርባዕተ እዩ ነይሩ። ብሰንኪ ኣርባዕተ ሓደጋታት ዝሰዓበ መጠን ሞት ኣይነበረን፣ ባዶ ሞት ኣለና። ዝሰዓበ ከቢድ መጉዳእቲ ሓደ፣ ዝሰዓበ ፈኲስ መጉዳእቲ ድማ ክልተ ነይርና። ኣብ ንብረት ዝወረደ ዕንወት ክንደይ ነይሩ ኢልና ምስ እንዕዘቦ ድማ ናይ 30,000 ዝኣክል ዕንወት ኣብ ዞባ ሰሜናዊ ቀይሕ ባሕሪ ክንዕዘብ ክኢልና ኣለና። ካብኡ ውርድ ኢልና ናብ ዞባ ደቡባዊ ቀይሕ ባሕሪ ገጽና እንተተንቀሳቒስና ድማ ዝተመዝገበ ሓደጋ ኣይነበረን። ዝሰዓበ መጠን ሞት ኣይነበረን። ዝሰዓበ ከቢድ መጉዳእቲ ኣይነበረን። ዝሰዓበ ፈኲስ መጉዳእቲ ኣይነበረን። ኣብ ንብረት ዝወረደ ዕንወት እውን ኣይነበረን። ናብቶም ጠንቅታት፣ ዝበዝሐ ጠንቅታት ዘኸተሉ እንታይ ነይሮም ሓደ ብሓደ ክንሪኦም እንተ ደኣ ክኢልና፣ ቀዳምነት ዘይምሃብ 12 ሓደጋታት ኣስዒብልና። መስመር ዘይምሓዝ 16 ሓደጋታት ኣስዒቡ። ሓደገኛ ኣመራርሓ 11 ሓደጋታት ኣኸቲለና። ርሕቐትካ ዘይምሕላው 11፣ ንኣጋር ቀዳምነት ዘይምሃብ 11 ሓደጋታት ክንርኢ ክኢልና ኣለና በዞም ጠንቅታት እዚኦም። ካብኡ ቀጺልና እውን ብዚ ኣገባብ ንድሕሪት ምምላስ ክንደይ ነይሩ ኢልና እንተ ደኣ ርኢናዮ፣ ሸሞንተ ሓደጋታት ከስዕበልና ክኢሉ ኣሎ። ብዚ ኣገባብ ምጽዓን ናይ ኣርባዕተ፣ ንእንስሳታት ቀዳምነት ዘይምሃብ ድማ ኣርባዕተ። እዚኦም እቶም ቀንዲ ዓበይቲ ጠንቅታት ዝበዝሕ ሓደጋታት ዘስዕቡልና ዝነበሩ ኣብ ዝሓለፈ ሰሙን እዮም። ንስለ ምክትታልኩም ኣዚና ነመስግን። ናብ ዝስዕብ መደባት ቀስቲ ድሕነት ከስግረኩም እየ። ብወገነይ ብሩኽ መዓልቲ። ሰላም ዝኸበርኩም ተኸታተልቲ መደብ ቀስቲ ድሕነት። ኣብ ዝሓለፈ ሰሙን መስተን ሓደጋን ኣብ ዝብል ቀዳማይ ክፋል ኣቕሪብና ከም ዝነበርና ዝዝከር ኮይኑ፣ ንሎሚ እውን ካልኣይን ናይ መወዳእታን ክፋሉ ከነቕርበልኩም ኢና። ሰናይ ምክትታል። ዝከተሎ ንኹሉ ዝኣሊ። ኣልኮላዊ መስተ ብቕዓት ምዝዋር ዘጉድል ጥራይ ዘይኮነ፣ የዒንትኻ፣ የእዳውካን ኣእጋርካን ኣብ ምውህሃድ እውን ዘዕንቅጽ እዩ። እዚ ማለት፣ ብመስተ ተሰኒፍካ መኪና ኣብ ትመርሓሉ፣ ዘይምውህሃድ ናይዞም ዝተጠቕሱ ኣብ ሓደጋ ክትበጽሕ ደቓይቕ ዝወስድ ምዃኑ እዮም ሞያውያን ክኢላታት ጥዕና ዝሕብሩ። እንተኾነ ግን፣ ኣብ ግዜ መስተ ጌጋ ኣረዳድኣ ኣብ መራሕቲ መካይን እንተሎ፣ እዚ ስዒቡ ዝግለጽ እዩ። ስትይ ይውዕሉ እሞ፣ ዋላ እታ ኣካላቶም ደኺማ ከላ ካብታ እንዳ ቤት መስተ ክወጹ ከለዉ፣ ኣብ ማኪና ጥራይ ኣደይቡን እሞ፣ ማኪና እንድሕር ደይበ ከም ስርዓት ነቒሐ እየ ዝኸይድ ይብሉኻ። እዚ ግጉይ ኣረዳድኣ እዩ። መስተ ሰቲኻስ ከመይ ኢልካ ኢኻ ትነቅሕ? ምስ ነዊሕ ጉዕዞ ምትኻስ ክመጽእ እዩ፣ ምድቃስ ክመጽእ እዩ። እዚ እሞ ካብ ሓቂ ዝረኣኻ ጌጋ እዩ። ምኽንያቱ ዝበዝሑ ሕጂ ብዙሓት ኣለዉ ከምኡ ዝብሉኻ። ኣነ መስተ ሰትየስ ክንድዚ ካብ ከተማ ንከተማ ከማን ዘዊረ ከይደ ብሉኻ። በጋጣሚ ክትከዶ ትኽእል ኢኻ እምበሪ፣ ድኸይድ ሰብ የለን። ምስ ምንዋሕ ግዜ ግድን እዩ ሓደጋ ከጋጥም። እዞም ከምዚ ዓይነት ኣተሓሳስባ ዘለና ኣብ ሕብረተሰብና ግጉይ መረዳእታ እዩ ዘለና። እዛ ጉዳይ እዚኣ 10 ግዜ ደጋገምዋ መንእሰያት ኣለዉ። ኣብ ቤት መስተ ከለኹ እዩ ኣካለይ ዝደክም እምበር፣ ኣብ ማኪና እንድሕር ደይበ ከም ስርዓት እየ፣ ጥይት እየ ዝልወጥ ወይ ሓንጎለይ መልሽ ትብርሃኒ ድብሉ፣ እዚ ግጉይ ኣረዳድኣ እዩ። ንቐጻሊ ከማን እዛ ጉዳይ እዚኣ ክንእረመላ ጥራይ ዘለና። እንድሕር ደኺምካ ዋላ ብጻይካ ዘሎ ካልእ ኣውቲስታ ተልዩ ኣብሬኒ ክትብሎ ትኽእል ኢኻ። ግን ኣብ ማኪና እንድሕር ደይበ ጽቡቕ ክዝውር ኢልካ ትከይድ፣ ዝኸፍኣ ሓደጋ እዩ ዝመጽእ ማለት እዩ። ንድሕነት ዜጋታት ሕጊ ትራፊክ ብግቡእ ነተግብር፣ ጽላልና እዩ ዋሕስና ዝሕብር። ሃዲእካ ምዝዋር ድሕነትካ ምሕላው እዩ። መስተ ሰቲኻ ምዝዋር ከኣ ንሓደጋ ምቅላዕ እዩ። ኣቐዲሞም ብሓደጋ ህይወቶም ዝሰኣኑ ወይ ከቢድ ሓደጋ ዘጋጠሞም ናይ ህይወት ተመክሮ ክኾኑኻ ይኽእሉ እዮም። ብዓቢኡ፣ ንገዛእ ርእስኻ፣ ስድራኻ፣ ደቅኻ፣ ካብ ሕብረተሰብካን ካልእን ኣብ ውሽጢ ናይ ቋሕሰም ግዜ ክፈልየካ ዝኽእል ምዃኑ ምግንዛብ የድሊ። ንኽትዕልል ኢልካ ብሓንሳብ ብሓባር ኢኻ ትሰቲ። ኣብቲ ጉዕዞኻ ከኣ ብሓንሳብ ይኸውን። ስጋብ ሓደ ኣውቲስታ ምሳኻ ምስኡ ክሰትስ ንኣርባዕተ ንሰለስተ ገገዝኦም ዘብጽሓሉ ጉዳይ ኣሎ። ሕጂ እቶም ምስኡ ዘለና፣ ዋ፣ እዚ ሰብ ዝም ብሎ ምሸት ምሳኻ ክሰቲ ኣምሲሉ፣ ማዕሬኻ ክሰቲ ኣምሲሉ። ማዕሬኻ ከዘዊሩ ገዛ ገዛ ከብጽሓካ ክእል ድዩ ንዓኻ? ሕጂ እቶም ምስኡ ንዕልል ዘለና፣ ምስኦም ንሰቲ ዘለና እዚ፣ ካብዞም ኩሎም ሓደስ፣ ዋ፣ ክስቶ፣ ምሳና ምሉእ ምሸት ሰቲ ምሳኻ። ሕጂ ንኹልና ከተብጽሓና ኣይትኽእልን ኢኻ። ገሌና ታክሲ ጌርና ንኸይድ። ወይ ከዓ ሕጂ ክዝውር ኣይትኽእልን ኢኻ፣ ታክሲ ጌርና ንኸይድ ኢልካ ዓገብ ናይ ምባል፣ ወይ ደኺሙ እንተልዩ ከዓ ኣካሉ ትሪኦ ኣለኻ፣ ኣብ ኣቃውምኡ ትሪኦ ኣለኻ። ስኡ ኢልካ ምስኡ ደይብካ ክትከይድሲ ዓገብ ክንብል ክንክእል ኣለና። ምኽንያቱ እሱ ጠፍእ ኣሎ፣ ንዓና ከዓ ኣጥፍኣና ኣሎ። ከምኡ እኮ ዘጋጠመ ኣሎ። ሰለስተ ኣርባዕተ ብሓንሳብ ብሰንኪ ናቱ ንዑ ዓገብ ደይምባል ኣርባዕተ ሓሙሽተ ህይወት ጠፍእ ኣሎ። ገሊኦም ዝሞቱ፣ ገሊኦም ዝሰንከሉ ኣለዉ። ኣርባዕቲኦም ዝስንክልሉ ጉዳይ ዘጋጠመ ኣሎ ማለት እዩ። ዋላ ኣብ ደቂ ኣንስትዮ፣ ደቂ ኣንስትዮ ሒዝካ እውን ከምኡ ምኻድ ኣሎ። ዋላ እተን ደቂ ኣንስትዮ እውን ከምኡ ክእርማ ክኽእላ ኣለወን። ስጋብ ናይ ሞት ሓደጋ ዘጋጠመን ኣሎ። ኣባላት ፖሊስ ትራፊክ ኣበየቦትኡ ንድሕነት ህዝቢ ምሕላውን ሕጊ ትራፊክ ንምኽባርን ዕለታዊ ኣብ ግዜ ለይትን መዓልትን ንጥፈታት ስርሖም የካይዱ። ኮይኑ ግን፣ ሸለልትነትን ፍርሕን ዘበገሶ ምኽንያት ብገለ መራሕቲ መካይን ምስኦም ዝተሰቕሉ ተሳፈርትን ዝሰማምዕሉ ሓሳብ እንተሎ፣ መስተ ሰትዮም ናብ መንበሪኦም ኮነ ናብ ዝተፈላለየ ቦታታት ንምዝንጋዕ ኣብ ዘምርሕሉ ግዜ ኣብ መንገዶም ፖሊስ ትራፊክ ምስ ዝርእዩ፣ መስተ ንኸይዕቀኑ ንምባል ኣንፈት መኪንኦም ናብ ዘይሕለፍ ቦታ ከቕንዑን ተሓቢኦም ክሓልፉን ኣብ ዘይተደለየ ሽግራትን ሓደጋን ከም ዝኣትዉን እዩ ዝሕብር ሓላፊ ቁጽጽርን መቕጻዕትን ፖሊስ ትራፊክ ዞባ ማእከል ኣቶ ኢሳቕ ያዕቆብ። ድራማ እዮም ዝገብሩ ገሊኦም። ንድሕነቱ፣ ንህይወቱ እቲ ፖሊስ ትራፊክ ደው ኢሉ እንዳሃለወ፣ ነታ ንመስተ ንኸይዕቀኑ ተባሂሎም ፍቐዱ ኣንጎሎ ክሃድሙ ሓድሩ። ምስኦም እውን ኣሎ ተሳፋራይ። ዓገብ እንታይ ትገብር ኣለኻ ክንዲ ምባል ስኢልካ መዳም። ንህይወቶም እዮም ዝጻወቱ ዘለዉ። መስተ ሰቲኻ መሊሽካ ክትሃድም ካብቲ ትራፊክ ክትሃድም ክትብሉ ናብ ከቢድ ሓደጋ ምእታው ኣሎ። እቲ ዝኸፍአ እንታይ ምኽንያት ኣስቀርቡልካ? ካብ ገዛ ኣቦይ ካይፈልጠኒ፣ ኣደይ ካይትፈልጠኒ፣ ስድራ ቤተይ ካይፈልጠኒ። መይትካ ተትኸውን ከ፣ ካልእ ነገር ኣጋጢሙ ተትኸውን ከ፣ ካብዚኦም ክትሕባእ ኢልካ ህይወትካ ትሸይጥ ኣለኻ። ገለ ከዓ ዘይከውን ምኽንያት ኣቕርቡልካ፣ ኣይረኣኹኻን ኣየብሉ። ግን ንሕና ኣይንገድፎም ኢና። ምኽንያቱ እታ ታርጋ ኣብታ ሰዓት እቲኣ ተመዝጊቡ ኣሎ። እዚ ግን ናይ ምትሓዝ ጥራይ ዘይኮነ፣ ነቲ ንህይወትካ ትሸይጥ ከም ዘለኻ፣ ንህይወትካ ተጥፍእ ከም ዘለኻ ምፍላጥ ጽቡቕ እዩ። ፖሊስ ትራፊክ እዚ ንድሕነትካ እዩ ተገቲሩ ዘሎ ነው። ተዓቂንካ ኩሉ ማሊእኻ ምኻድ እዩ። እንተዘይኮይኑ ግን ሃዲምካ ካልእ ካልእ ምስኦም ተሳፊሮም ዝጸንሑ ከዓ ደው በል፣ እንታይ ትገብር ኣለኻ? ወረ ክሃድሙ ከለዉ ገሊኦም ተትሪኦም ሓደገኛ ዋላ በየናይ ኣንጎሎ ኣትዉ ኣለዉ፣ በየናይ መንቀራቕሮ ኣትዉ ኣለዉ። ስኢሉ እቲ ሰብ ከዓ በዚ በዚ ብሎ እቲ ምስኡ ዘሎ ክንዲ ደው ኣቢልካ እንታይ ትገብር ኣለኻ? ብህይወትና ትፃወት ኣለኻ? ሕጀምና ኣለዉ፣ እቲ ግቡእና ነማልእ ኢልና እዚ ክነሕይሎም ክንከላኸሎን ነቲ ፖሊስ ትራፊክ እውን ንድሕነቶም ወፍር ከም ዘሎ፣ ንጥቕሞም ወፍር ከም ዘሎ ተረዲእና በዚ ኣገባብ እዚ ተኸድና ዝበለጸ ኮይኑ ይስምዓኒ። ብዙሕ ብከምዚታት እውን ዘጋጥመና ሽግራት ኣሎ ማለት እዩ። ምጥንቃቕ እዩ መፍትሒ ካብ ምንዳይ፣ ኣብ ጎላጉል ጸበብቲ ቁርባታት ፍጥነት ንቐንስ። መስተን ሓደጋን ኣብ ዝብል ኣተኲርና ኣልዒልናዮም ዝነበርና ነጥብታት፣ ሓደ፣ ንመገሻ ቀረባ ኾነ ርሑቕ ኣብ ትገሸሉ እዋን ወይ ኣብ ትጓዓዘሉ መስተ ሒዝካ ምኻድን ምስታይን ንሓደጋ ዘቀላጥፍ ምዃኑ እዩ ዝጥቀስ። ካብዚ ንባጽዕ ክኸዱ እንተኾይኖም እንጂ ኣብ ኣስመራ ምጅምርዎ እቲ መስተ፣ ስጋብ ባጽዕ ንኣቱ ደኣ እንታይ ኣብ ማኪና ዘይንጽዕን ዝሑል ኣዝሒልና ተማሊእና ንኸይድ። እቲ ኣውቲስታ በዚ ዝውር ኣሎ። እቶም ዕሩኽቱ በዚ እንዳሰትዩ ይኸዱ ኣለዉ። እሱ ከዓ ማዕሪኡ ከፊቶም ከዓ ህብዎ ወረ፣ ንኸይድ። ኣብ መገዲ ሕጂ ሓደጋ የጋጥም። ክንደይ ሰብ እዩ ለኪሙ ዝጠፍእ ዘሎ? እቲ ሙዚቃ ዓው ኣቢልካ እውን ንባዕሉ ሽርሸራ ፈጥረልካ፣ መሊሽካ ቋዕቋዕታ ገብር፣ ረስን እቲ ኣውቲስታ ናህሪ ኣይቆጻጸሮን እዩ። ነቲ ናህሪ እውን መስተ ኣሎ፣ በዚ ዋዕዋዕታ ኣሎ፣ በዚ ዕላል ኣሎ፣ ኣበይ ናይ ኣንጎሎ ኣዝሒሉ ክጠብያ ዝግብኦ ኣይርድኦን እዩ፣ ሕጅዋ ህልም ይብል። እዚ ሕጂ እቲ ዝኸፍአ ክንነቕሓሉ ዝግባኣና እዩ። ምኽንያቱ እንድሕር ባጽዕ ክዘናጋዕ ትኸይድ ሃሊኻ፣ ከረን እንድሕር ትኸይድ ሃሊኻ፣ ሰላሕ ኢልካ ብጥዑይካ ኣብታ ትዕርፈላ ቦታ እሞ ትኸይድ፣ ማኪናኻ ዓሽካ፣ መደቀሲኻ ሓሽካ፣ ሽዑ ክትዘናጋዕ ትኽእል ኢኻ። ማኪና ዶ ትንቀሳቐሰሉ። ኣብ ማኪና ምጽዓን ጥራይ ዘይኮነ፣ እንታይ ኣሎ? ካብዚ ሕጂ ንባጽዕ እንድሕር ክኸዱ ኮይኖም፣ ካብዚኦም ምስ ወረዱ ነፋሲት ይሰትዩ። ካብ ነፋሲት ጊንዳዕ፣ እንዳዓረፍና ኢና፣ እንዳቀሲልና ኢና ንኸይድ እንዳተባሃለ ኣሎ። ጋሕቴላይ ኣለካ፣ ኣብኡ እንዳሰተዩ ይኸዱ። ኣብ መወዳእታ ባጽዕ እንታይ ኮይኖም እዮም ዝኣትዉ እዚኦም? ተዳኺሞም። ወይ ከዓ ኣብ መገዲ ገለ ኣጋጢሞም ኣሎ ማለት እዩ። ወይ ክጸድፉ እዮም፣ ወይ ካልእ ሽግር ከጋጥሞም እዩ። ብሰላም ተኣትዮም ከዓ ኣብ ባጽዕ ረሲኖም ኣትዮም ኣለዉ። ሽዑ እውን ኣብኡ ምስ ኣተኻ እውን ብዙሕ ዕንክሊል ኣሎ። ንህይወትካን ህይወት ምሳኻ ዘለውን ኣብ ሓደጋ ትእትዎም ኣለኻ እሞ፣ ነዚ ከምዚታት እውን ክንነቕሓሉ ክንክእል ኣለና። ክትዘናጋዕ ክትገይሽ ትኽእል ኢኻ፣ ከተማ ክትቅይር ትኽእል ኢኻ። ከይድካ ብጥዑይካ ግን ኣብታ ከተማ መደቀሲኻ፣ ማኪናኻ ዓሽካ፣ ተዘልየካ ዓቐን ወሲድካ ተዘናጊዕካ ክትዕርፍ ትኽእል ኢኻ። እንተዘይኮይኑ ግን በዚ ዝኽየድ ዘሎ፣ ብፍላይ ኣብ መንእሰያት ዘሎ ሕጂ መዓት መዓት ክስታያት ኢኻ ትርኢ ዘለኻ። ምስ ሓተትካዮም ብዙሕ ዕላላት እዮም ዝዕልሉኻ። ፍጥነት ንቐንስ ንድሕነት ዜጋታት፣ ሕጊ ትራፊክ ብግቡእ ነተግብር፣ ጽላልና እዩ ዋሕስና ዝሕብር። ልዑል ዓቐን ኣልኮላዊ መስተ ዝሰተዩ እሞ ብዓንቀጽ 5(3) ሀ ተኸሲሶም ናብ ቤት ፍርዲ ዝቐረቡ ክሱሳት ግቡእ መቕጻዕቲ ከም ዝወስዱ ይግበር። ብመሰረት ገምጋም ስታስቲካዊ ሓበሬታ ፖሊስ ትራፊክ ዞባ ማእከል፣ ኣብ ውሽጢ ወርሒ ታሕሳስ 2024 ልዕሊ 65 ዝበጽሕ፣ ኣብ ዓመት ድማ ልዕሊ 380 ብሰንኪ መስተ ሓደጋ ከም ዝተፈጸመ እዩ ዝሕበር። እዚ ከም ኣብነት ዝወሰድናዮ ኮይኑ፣ ብመንጽር ናይ ዓመታዊ ዝግበር ገምጋም ሓበሬታ ድማ በዚ ናይ ሓደ ወርሒ ምልካዕ ይከኣል እዩ። ንሓፈሻዊ ዝርዝሩ ኣብ ስታስቲካዊ ጸብጻብ ትራፊካዊ ሓደጋታት ምርኣይ ዝከኣል እዩ። ብገምጋም ክረአ እንከሎ ግን ብመስተ ኣዝዩ ዝተጋነነ ሓደጋታት ይብእስ ከም ዘሎ እዩ ዝሕበር። ኣብ 2023 ከመይ ነይሩ፣ ኣብ 2024 ከመይ ነይሩ ክንብል እንተኾይንና፣ ኣብ 2023 ሕጂ ብዝሒ መስተ ሰትዮም ሓደጋ ዝፈጸሙ 88 ነይሮም። ሞት ክንደይ ነይርና? ሓደ። ከቢድ 14 ኣብቲ ስታስቲክስ ናህና ማለት እዩ። ቀሊል 17። ዕንወት 1,700,000 ከባቢ ዕንወት ተፈፂሙ ማለት እዩ። ናይ 2024 ከዓ ንረኣዮ። ሓደጋ ክንደይ ነይሩ? 108። ኣብቲኣ 88 ነርና። ሞት ክንደይ ወሲኹ? ኣርባዕተ። ኣርባዕተ ነይሩ። ከቢድ 14፣ ቀሊል 27። እቲ ዕንወት ከዓ ናብ 2 ሚልዮን ገፁ ከባቢ ከይዱ ማለት እዩ። ሕጂ ፍልልይ ይረአዮ ኣብዚ 2023፣ 2024፣ እቲ ናይ ሓደጋ እንዲ ልዕሊ ኩሉ ዘሰክፈካ ሞት ኣለዎ፣ ስንክልና ኣለዎ፣ ዕንወት ናይ ስድራ ቤታት ኣሎ። ብዝሒ ፍልልይ ክንደይ ኣምፅኡ? ናይ ካብ 2023 ናይ 24 20 ወሲኹ። ኣብ 2024 ብ20። ሞት ብሰለስተ ወሲኹ። ከቢድ እኳ ኣብ ዝነበረ ኣሎ፣ ቀሊል እውን ብ10 ወሲኹ። እቲ ዕንወት እውን ምስኡ 247,150 ናቕፋ ፍልልይ ኣርእዩ። ሕጂ ርእዮ፣ ካብ ግዜ ናብ ግዜ እንዳወሰኸ ይኸይድ ኣሎ። ክንዲ እንዳቐነስና ንመፅእ እንዳወሰኽና ንኸይድ። እቲ መስተ ሰቲኻ ማኪና ምዝዋር ብ20 ወሲኹ ክንብል ከለናስ ቀሊል ኣይኮነን። ህድእ ኢልና ንምራሕ፣ ህድእ ኢልና ንኺድ፣ ህድእ ኢልና ንዘውር ጉዕዞና። ሕብረተሰብ ብሓፈሻ፣ ወለዲ ኸኣ ብፍላይ፣ ካብቲ ክነቕሕሉ ዘለዎም መንገድታት ሓደ፣ ንደቆም ከማእዝኑ፣ ኣፍልጦም ኣብ ሕጊ ከመሓላልፉ፣ ካብ ጌጋ መገዲ ክኣልዩን ዝረኣይዎ ኣሰካፊ ነገራት ሓበሬታ ክህቡን ምስ ፖሊስ ምትሕብባሮም ከዛይዱን እዮም ኣባላት ፖሊስ ትራፊክ ዝመኽሩ።